ሰላም ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዓርቢ 28 ሚያዝያ ዝተዳለወ ዕለታዊ ዜናታት ሒዘልኩም መፂአ ኣለኹ። ከም ወትሩ ክሳብ ፍጻመ መደባትና ንኽትከታተሉና እንዳዓደምኩ ብቐዳምነት ኣርእስተ ዜና። ቀዳማይ ሚኒስተር ኣብይ ምስ ጀነራላት ሱዳን ተዘራሪቡ፣ ምቁራጽ ተኹሲ ተናዊሑ። ሓላፊ ሰልፊ ብልጽግና ክልል ኣምሓራ ኣቶ ግርማ የሺጥላን ካልኦት ኣርባዕተ ሰባትን ተቐቲሎም። ሓያለ ከተማታት ዩክሬን ብሚሳይላት ሩስያ ይድብደባ ኣለዋ። ፕሬዝደንት ቱርኪ ኣብ ቀጥታዊ ቃለ መሕትት ቴሌቪዥን ብምሕማሙ ፈነወ ተቋሪጹ። ብሪጣንያ ቁጽሪ እቲ ዓንገልቲ ከም ዝዛየደን ካልእን ዝድህስስ መደባት ሒዘልኩም መፂአ ኣለኹ። ሰናይ ናይ ምክትታል ግዜ እንዳተመነኹም፣ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቑ ብኽብሪ ይዕድመኩም። ቀዳማይ ሚኒስተር ኣብይ ምስ ጀነራላት ሱዳን ተዘራሪቡ፣ ምቁራጽ ተኹሲ ተናዊሑ። ቀዳማይ ሚኒስተር ኢትዮጵያ ኣብይ ኣሕመድ ምስቶም ኲናት ገጢሞም ዘለዉ ጀነራላት ሱዳን ብቴሌፎን ከም ዝተዘራረበ ተሓቢሩ። እቲ ቀዳማይ ሚኒስተር ሎሚ ዓርቢ ብትዊተር ኣብ ዝዘርግሖ ሓበሬታ፣ ኣብይ ህዝቢ ሱዳን ሰላም የድልዮ ብምባል ምስ ኣዛዚ ሰራዊት ሱዳን ጀነራል ዓብደልፈታሕ ኣልቡርሃንን ኣዛዚ ሓይልታት ህጹጽ ደገፍ RSF ጀነራል መሓመድ ሓምዳን ዳጋሎ ሕሜትን ምዝራቡ ገሊጹ። እቲ ዝርርብ እቶም ጀነራላት ፍልልያቶም ብሰላማዊ መንገዲ ክፈትሑ ከም ዝደልን ኣብ ሱዳን ምርግጋእ ኣብ ምምጻእን ዘተኮረ ምንባሩ ቀዳማይ ሚኒስተር ኣብይ ኣሕመድ ጠቒሱ። መራሒ ሓይልታት ህጹጽ ወሃቢ ደገፍ ጀነራል መሓመድ ሓምዳን ዳጋሎ ሕሜት እውን ምስቲ ቀዳማይ ሚኒስተር ኣድማዒ ዝርርብ ከም ዘካየዱ ኣብ ትዊተር ገጹ ኣብ ዘስፈሮ ሓበሬታ ገሊጹ። ሕሜቲ ምስ ቀዳማይ ሚኒስተር ኣብይ ኣሕመድ ኣድማዒ ዝኾነ ዝርርብ ኣካይድና ብምባል ኣብ ዝተፈላለየ ሸነኻት እዚ ተኸሲቱ ዘሎ ቅልውላው ሱዳን መሰረት ዝገበረ ሰፊሕ ምይይጥ ከም ዘካየዱ ኣስፊሩ። እቲ ቀዳማይ ሚኒስተር ንኣገዳስነት ምፍታሕ እዚ ቅልውላው ከም ዘስመረሉን ኢትዮጵያ ነዚ ኩነታት ብመሰረት ድሌትን ምርጫታትን ህዝቢ ሱዳን ንምሕጋዝ ድልውነታ ከም ዘረጋገጸሉ ሕሜቲ ወሲኹ ይሕብር። ክልቲኦም ብኸመይ ከም ዝተራኸቡ ግን ትዊተር ሕሜቲ ኣይነጸረን። እንተኾነ ሚኒስተር ጉዳያት ወጻኢ ደቡብ ሱዳን ደንግ ኣዱ ብ26 ሚያዝያ ንቴሌቪዥን ኣል ዓረቢያ ኣብ ዝሃቦ ሓበሬታ፣ ሃገራት እዚ ዞባ ንሕሜቲ ብቴሌፎን ንምርካብ ተጸጊመን ኣለዋ ኢሉ። እቲ ሚኒስተር ከም ዝበሎ ሕሜቲ ኣብ ኢሜይል ወይ መልእኽቲ ዋትሳፕ ጥራይ እዩ ክርከብ ዝከኣል። እዚ ከምዚ ኢሉ እንከሎ፣ ሓይልታት ህጹጽ ወሃቢ ደገፍ ነቲ ን72 ሰዓታት ክጸንሕ ኣቐዲሙ ተበጺሑ ዝጸንሐ ስምምዕ ምቁራጽ ተኹሲ ንምንዋሕ ተሰማሚዖም ከም ዘለዉ ተገሊጹ። እቲ ብጀነራል ኣልቡርሃን ኣቐዲሙ ተቐባልነት ዝረኸበ ምንዋሕ ስምምዕ ተኹሲ ደው ንምባል ብወገን ጀነራል ዳጋሎ እወታዊ ምላሽ ክረክብ ትጽቢት ከም ዝግበረሉ ሚኒስተር ደንግ ኣዱ ኣሚቱ ምንባሩ ዝዝከር እዩ። እዚ ኣቐዲሙ ዝተበጽሐ ስምምዓት ግን ሙሉእ ብሙሉእ ክትግበር ከም ዘይከኣለን ሓሓሊፉ ኣብ ዝተፈላለየ ከባቢታት እታ ሃገር ውግእ ይካየድ ከም ዘሎን እዩ ዝንገር። ንጥሕሰት እዚ ስምምዓት ድማ ክልቲኦም ወገናት ንሓድሕዶም ክወናጀሉ እዮም ዝስምዑ። ሓይሊ ህጹጽ ወሃቢ ደገፍ ነዚ ኣመልኪቱ ኣብ ወግዓዊ ናይ ፌስ ገጹ ኣብ ዘስፈሮ ሓበሬታ፣ ንተወሳኺ 72 ሰዓታት ዝቕጽል ካብ 27 ሚያዝያ ሰዓት 18 ዝጅምር እማመ ሰብኣዊ ምቁራጽ ተኹሲ ከም ዝተቐበለ ኣፍሊጡ። ሰራዊት ሱዳን ነቲ ብፍላይ ብኣሜሪካ ንዝግበር ዘሎ ጻዕርታት ንምህዳእ እቲ ቅልውላው ንኢዱ። እቲ ኣቐዲሙ ዝተገብረ ስምምዕ ምቁራጽ ተኹሲ ካብ ሓሙስ ናብ ዓርቢ ኣብ ዘውግሕ ፍርቂ ለይቲ ዘብቅዕ ዝነበረ ኮይኑ፣ እዚ ሓድሽ ስምምዕ ቅድሚኡ ግብራዊ ኮይኑ ኣሎ። እዚ ምቁራጽ ተኹሲ ሙሉእ ብሙሉእ ነቲ ግጭት ደው ዘበለ ኣይኹን እምበር፣ ኣብ ብዙሕ ከባቢታት ህድኣት ፈጢሩ፣ ኣሽሓት ሱዳናውያን ይኹኑ ወጻእተኛታት ብፍላይ ካብታ ቀንዲ ማእከል ውግእ ኮይና ዘላ ካርቱም ንኽወጹ ሓጊዙ እዩ። ሓላፊ ሰልፊ ብልጽግና ክልል ኣምሓራ ኣቶ ግርማ የሺጥላን ካልኦት ኣርባዕተ ሰባትን ተቐቲሎም። ሓላፊ ሰልፊ ብልጽግና ክልል ኣምሓራ ኣቶ ግርማ የሺጥላ ሎሚ ብዝተፈጸመ መጥቃዕቲ ብጥይት ተሃሪሙ ተቐቲሉ። ላዕለዋይ መራሒ ገዛ ሰልፊ ብልጽግና ኣቶ ግርማ የሺጥላ ኣብ ክልል ኣምሓራ ዞባ ሰሜን ሸዋ ካብ ዝተኻየደ ኣኼባ እናተመልሰ እንከሎ እዩ ተቐቲሉ። ብሰንኪ እቲ መጥቃዕቲ ምስኡ ዝጓዓዙ ዝነበሩ ካልኦት ኣርባዕተ ሰባት እውን ከም ዝተቐተሉ እቲ ክልል ኣረጋጊጹ። ቀዳማይ ሚኒስተር ኣብይ ኣሕመድ ኣብ ትዊተር ገጹ ኣብ ዝዘርግሖ ጽሑፍ፣ ብቕትለት ኣቶ ግርማ ከም ዝሓዘነ ገሊጹ። ሓሳብ ብሓሳብ ክስዕሩ ዘይከኣሉ ኣካላት ነብሲ ክቡር ሓውና ከም ዘጥፍኡ እቲ ጽሑፍ ይሕብር። ፍልልያት ብስልጡን ኣገባብ ምፍታሕ ባህሊ ኣብ ዝኾነሉ ክፍለ ዘመን ምሳና ዘይሰማምዑ ንምእማን ብጠበንጃ ምጥቃም ናይ መወዳእታ ደረጃ ጽንፈኝነት ምዃኑ ወሲኹ ገሊጹ። ከምዚ ዓይነት ስጉምታት ብቕልጡፍ ክውገዱ ከም ዘለዎም እውን ሓቢሩ። ሰልፊ ብልጽግና ኣብ ዘውጽኦ መግለጺ ብዛዕባ ሞት ናይ ሓላፊ ዝተሰምዖ ሓዘን ገሊጹ ይርከብ። ኣብ ክልል ኣምሓራ ሸዋ ፍሉይ ዞን መንዝ ጓሳ ኣብ ዝበሃል ከባቢ ብስራሕ እናተንቀሳቐሱ እንከለዉ ብኣኽረርቲ ዕጡቓት ብዝወረዶ መጥቃዕቲ ህይወቶም ሓሊፉ ኣሎ ኢሉ። ቀተልቲ ኣቶ ግርማ የሺጥላ ብቕልጡፍ ተኸታቲልና ናብ ሕጊ ብምቕራብ ኣብ ቅርዓት ፍትሒ ደሙ ብፍትሒ ከም ዝምለስ ከነረጋግጽ ንፈቱ ይብል እቲ ኣብ ፌስቡክ ዝወጸ መግለጺ ናይቲ ሰልፊ። ከም ግርማ ዝዓይነቱን ናይ ሃገርን ህዝብን ዋልታ ዝኾነ ምሁር ፖለቲከኛ ብኸምዚ ዓይነት ኣገባብ ምቕታል ስዕረት እዩ ምዃኑን ሕጂ እውን ደጊምና ክንገልጽ ንደሊ ኢሉ። እቲ ቅትለት ከም ዘሕዘኖ ዝገለጸ እቲ ገዛኢ ሰልፊ፣ ሕሉፍነት ኣትሪርካ ምቅላስን ከም ዝቕህም ምግባር ግዜ ዘይህብ ተግባር ምዃኑ ኣርእዩና ኢሉ። እቲ ሰልፊ ሕጊ ናይ ምኽባር ስጉምቲ ክውሰድ ምዃኑን ኣጠንቂቑ ኣሎ። ብቕትለት እቲ ኣብ ገዛኢ ሰልፊ ብልጽግና ሓላፊ ጨንፈር ክልል ኣምሓራን ላዕለዋይ መራሒ ዝኾነ ኣቶ ግርማ የሺጥላ መን ተሓታቲ ምዃኑ ዛጊት ኣይተገልጸን። ምስቲ ጉዳይ ቅርበት ዘለዎም ምንጭታት ከም ዝሓበሮ፣ እቲ መጥቃዕቲ ኣብ ልዕሊ እቲ ኣቶ ግርማ የሺጥላ ምስኦም ዝጓዓዙ ዝነበሩ ሰባትን ዝተፈጸመ እዩ። ኣብታ ሃገር ፈኸመ እናበለ ዝማዕበለ ብሄርን ዓሌትን መሰረት ዝገበረ ምትፍናን ናብ ኲናትን ዘይምርግጋእን ከም ዘምርሐ ዝፍለጥ እዩ። ሓያሎ ከተማታት ዩክሬን ብሚሳይላት ሩስያ ይድብደባ ኣለዋ። ርእሰ ከተማ ኬቭ እትርከበን ብዙሓት ከተማታት ዩክሬን ብሩስያ ብዝተኮሰ ሚሳይላት ተደብዲበን። ኣብ ከተማ ዲኒፕሮ ሓንቲ ሰበይትን ወዲ 3 ዓመት ህጻንን ከም ዝተቐተሉ ከንቲባ እታ ከተማ ገሊጹ። ኣብ ማሕበራዊ ሚድያታት ዝተዘርግሑ ኣስኣል ኣብ ማእከላይ ከተማ ኡማን ብሚሳይል ተወቒዑ ብኸቢድ ዝዓነወ ሓደ በዓል ሽዱሽተ ደርቢ ህንጻ ዘርኢ እዩ። ኣብ ከተማታት ክሬሜንቹክን ፖልታቫን እውን ነተጉታት ከም ዝነበሩ ማዕከን ዜና ኢንተርፋክስ ኣቃሊሑ። ኣብ ከተማ ኬቭ 11 ሚሳይላትን ክልተ ሰብ ኣልቦ ነፈርትን ድሮናት ብኣሃዱታት ጸረ ነፈርቲ ከም ዝተወቕዓ ሰብ መዚ ገሊጾም። ሓላፊ ወታደራዊ ምሕደራ ኪቭ፣ እዚ ኣብታ ከተማ ብሩስያ ዝተፈጸመ መጥቃዕቲ ሚሳይል ኣብ ውሽጢ 51 መዓልታት ንፈለማ እዋን ዝተፈጸመ ምዃኑ ተዛሪቡ። ኣብ ሰላማውያን ሰባት ብዛዕባ ዘጋጠመ ጉድኣት ዛጊት ወግዓዊ ዝኾነ ሓበሬታ ግን የልቦን። ኣብ ከተማ ኡማን ሓሙሽተ ሰባት ናብ ሆስፒታል ከም ዝተወስዱ ሰብ መዚ ኣፍሊጦም ይርከቡ። ፕሬዚደንት ቱርኪ ኣብ ቀጥታዊ ቃለ መሕትት ቴሌቪዥን ብምሕማሙ ፈነወ ተቋሪጹ። ፕሬዚደንት ቱርኪ ረሲፕ ጣይፕ ኤርዶጋን ሰሉስ ምሸት ብቴሌቪዥን ብቐጥታ ኣብ ዝመሓላለፍ ቃለ መሕትት እንከሎ ብሃንደበት ብምሕማሙ እቲ ፈነወ ተቋሪጹ። እቲ ቃለ መሕትት ን20 ደቓይቕ ንክቋረጽ እንከሎ፣ እቲ ፕሬዚደንት ተመሊሱ ብምምጻእ ንክልተ መዓልታት ድሕሪ ዝገበሮ ጽዕጹዕ ጎስጓስ ምርጫ ከቢድ ጉንፋዕ ከብዲ ከም ዘጋጠሞ ገሊጹ። ወዲ 69 ዓመት ረሲፕ ጣይፕ ኤርዶጋን ካብ ቀረባ እዋን ጀሚሩ ጥዕና ይስእንን ገጹ ይዓብርን ከም ዘሎ እዩ ዝግለጽ። ኤርዶጋን ኣብ ቀጥታ ፈነወ ሓሚሙ ቃለ መሕትት እንተተቋርጽ እዚ ናይ ሰሉስ ክስተት ፈላሚ ኣይኮነን። ቱርኪ ድሕሪ ሓደ ሰሙን ፕሬዚደንታዊ ምርጫ ከተካይድ እያ። ኤርዶጋን ንፕሬዚደንት ካብ ዝወዳደሩ ተቃዋሚ ከማል ኩሉቺቴሮሉ ከቢድ ውድድር ይጽበዮ ኣሎ። ኣብ ሃገራት ወጻኢ ዝነብሩ 3 ሚልዮን ቱርካውያን ድሮ ድምጺ ምሃብ ክጅምሩ እንከለዉ፣ ብዙሓት ቱርካውያን ኣብ ዝርከቡላ ጀርመን 1,500,000 ዜጋታት የድምጹ ኣለዉ። ኤርዶጋን ሓሚሙ ቃለ መጠይቕ ምስ ኣቋረጸ፣ ንሕብረት ተቃወምቲ ብምውካል ንፕሬዚደንት ዝወዳደር ዘሎ መነሓንሕንቱ ከማል ኩሉቺቴሮሉ ሓደ ካብቶም ነቲ ፕሬዚደንት ጽቡቕ ጥዕና ዝተመነዩሉ እዩ። ሚኒስተር ጥዕና ፋህረቲን ኮቻ፣ ኤርዶጋን ኣብ ጽቡቕ ኩነታት ጥዕና እዩ ዝርከብ፣ ተላባዒ ሕማም ከስዐ ስለ ዝሓዘ እዩ ዘሻቕል ኣይኮነን ኢሉ። ቱርካውያን ካብ 14 ግንቦት ጀሚሮም እዮም ድምጺ ክህቡ። ኣብዚ ምርጫ ሕጹያት ልዑል ድምጺ እንተዘይረኺቦም፣ እቲ ምርጫ ንኻልኣይ ዙር ዝቕጽል እዩ። ኤርዶጋን እዚ ብሰሉስ ምሸት ኣብ ቀጥታዊ ፈነወ ቴሌቪዥን ዘጋጠሞ ሕማም ዘሻቕል ክኸውን ይኽእል እዩ ዝብሉ ወገናት፣ እቲ ፕሬዚደንት ቅድሚ ሕጂ ሰለስተ ጎስጓሳት ምርጫ ከም ዝሰረዘ የዘኻኽሩ። እቲ ፈላማይ ብረቡዕ ኣብ ማእከላይ ኣንቶልያ ክካየድ ዝነበረ ጎስጓስ ምርጫ እንከይተረኸበ እዩ ተሪፉ። ቀጥታዊ ፈነወ እቲ ቴሌቪዥን ቅድሚ ምቁራጹ፣ ሓደ ጋዜጠኛ ንኤርዶጋን እናሓተተ እንከሎ፣ ሃንደበት ኣብ ገጹ ስንባደ ክረኣይ ጀሚሩ። ድሕሪኡ እቲ ፈነወ ተቋሪጹ። ኤርዶጋን ድሕሪ ዝተወሰነ ግዜ ናብ ፈነወ ብምምላስ፣ ብርግጽ ሓደ ሓደ እዋን ኣብ ከምዚ ዓይነት ጽዕጹዕ ስራሕ ከምዚ ዓይነት ኩነታት ከጋጥም ይኽእል ኢሉ። ድሕሪ ሒደት ሰዓታት ፕሬዚደንት ቱርኪ ሕማም ልቢ ከም ዘጋጠሞም ዝገልጹ ሓበሬታታት ኣብ ማሕበራዊ ሚድያ ተዘርጊሖም እዮም። ወሃቢ ቃል ኤርዶጋን ፍርሃቲን ኣልቱን ግና ብዛዕባ እቲ ፕሬዚደንት ኣብ ማሕበራዊ ሚድያ ዝተዘርግሐ ሓበሬታ ሓሶት ኢሉ። ኤርዶጋን ኣብ ወርሒ ሰነ 2016 ዝተኻየደ ፈተነ ዕልዋ መንግስቲ ስዒቡ ድሕሪ ሓደ ሰሙን ኣብ ቴሌቪዥን ቃለ መሕትት እንዳካየደ እንከሎ ሃንደበት ሓሚሙ ቀጥታዊ ቃለ መሕትት ተቋሪጹ ነይሩ እዩ። ኣብ 2011 2012 እውን መጥባሕቲ ከስዕን መዓንጣን ዝገበረ ክኸውን እንከሎ፣ እዚ ድማ ነቲ ብዛዕባ ጥዕንኡ ይወሃብ ንዝነበረ ግምት መቀጻጸሊ ነዳዲ ኮይኑ ይርከብ። ኣብ ብሪጣንያ ቁጽሪ ተዓንገልቲ ዛይዱ። ኣብ ብሪጣንያ ተኸሲቱ ብዘሎ ናህሪ ዋጋታት፣ መሰረታዊ ሃለኽቲ ነገራትን ዝቕባበን ቁጽሪ ናይቶም ብገበርቲ ሰናይ ዝዕንገሉ ሰባት ከም ዝወሰኸ ተሓቢሩ። ሓደ ካብ ዓበይቲ ትካላት ገበርቲ ሰናይ ብሪጣንያ ኣብ ዘውጽኦ መግለጺ፣ ኣብ ዝሓለፈ 12 ኣዋርሕ ብውሕዱ ን3 ሚልዮን ሰባት ናይ መግቢ ድጋፍ ከም ዝገበረ ብምጥቃስ፣ እዚ ምስ ናይ ቅድሚኡ ዝነበረ ዓመት ክነጻጸር እንከሎ ብ12 ሚእታዊት ክብ ከም ዝበለ ኣረዲኡ። ልዕሊ ፍርቂ ሚልዮን ህጻናት ዘለወን ስድራ ቤታት ብሪጣንያ ተጸበይቲ ናይ መግቢ ረድኤት ኮይነን ከም ዘለዋ እቲ ትካል ገባሪ ሰናይ ወሲኹ ሓቢሩ። ሓደ ሕምሲት ካብቶም ናይ መግቢ ጽግዕተኛታት ኮይኖም ዘለዉ ሰባት ኣብ ንጡፍ ዕለታዊ ስራሕ ዝተዋፈሩ ምዃኖም ዘመልከተ እቲ ትካል፣ እቲ ኩነታት መርኣያ ናይቲ ናህሪ ዋጋታት ፈጢርዎ ዘሎ ተጽዕኖ ከም ዝኾነ ገሊጹ። ብመሰረት ጸብጻባት መንግስቲ ብሪጣንያ፣ 14 ሚእታዊት ካብቶም ናይ መግቢ ረድኤት ዝጽበዩ ብኹቱር ሕጽረት ዝሳቐዩ ምዃኖም እዩ ዝግለጽ። ኣብ ብሪጣንያ ናህሪ ቁጠባዊ ዝቕባበ ልዕሊ 10 ሚእታዊት ምዃኑ ዝጠቐሱ ጸብጻባት፣ እዚ ኣብ ዝሓለፈ 40 ዓመታት እቲ ዝለዓለ ምዃኑ የረድኡ። ዝኸበርኩም ተኸታተልቲ ቤን ቲቪ፣ ንሎሚ ዝበልናዮ መሰናድኦና ኣብዚ ወዲእና ኣለና። ምሳና ስለ ዝጸናሕኩም ብልቢ ነመስግን። በብዘለኹሞ ሰላም።